ጉዳይ ፖለቲካዊ ዕቑባ ተወለድቲ ትግራይ ኣብ ሽወደን እንደገና ክረኣይን ካብ ሃገር ክወፅእ ተወሲኑሎም ዝነበሩ ኸኣ ተፈጻሚ ከይከውን ሓድሽ ውሳነ ወፂኡ። ኩነታት ለበዳ ኮሮና ኣብ ሽወደን እንዳተጋደደ ይኸይድ ከም ዘሎን ብፍላይ ኣብ ዝመጽእ ወርሒ ዝኸፍአ ክኸውን እዩ ተባሂሉ። ዕዙዝ ሰላምታና ንዓኹም ይኹን ተኸታተልቲ መደብ ኣልኮምፒስ ትግርኛ፣ ከመይ ቀኒኹም? ን27 ሕዳር 2020 ዝተዳለወ ዜና ናባኹም ከብሎ እየ። ኣቕራቢ ዜና ኪዳነ ተስፋ ማርያም እየ። ሰናይ ምክትታል። መንግስቲ ሽወደን ኣብ ኢትዮጵያ ብፍላይ ከኣ ኣብ ዞባ ትግራይ ብሰንኪ ዝተፈጥረ ሰላምን ጸጥታን ዝርግርግ ኩነታት ምኽንያት ብምግባር ኩሎም ናይ ትግራይ መበቆል ዘለዎም ቅድሚ ሕጂ ፖለቲካዊ ዕቑባ ሓቲቶም ዝተነጽጉን ካብ ሽወደን ንኽወፁ ዝተሓበሩ በዚ ዝተፈጥረ ሓድሽ ኩነታት ጉዳዮም ዳግማይ ንኽረአ እንደገና መዝገብ ክኽፈተሎም ከም ዝተወሰነ በዓል መዚ ኢሚግሬሽን ሽወደን ኣብ ዝዘርግሖ ናይ ውሳነ መልእኽቲ ሓቢሩ። ብመሰረት እቲ ሓበሬታ በዓል መዚ ኢሚግሬሽን ሽወደን ኣብ መንጎ መንግስቲ ኢትዮጵያን መንግስቲ ክልል ትግራይን ዝተፈጥረ ወተሃደራዊ ግጭት ስጋብ ዓሌት መሰረት ዝገበረ ግህሰት ይፍጽም ምህላው ዘረጋግጹ ጸብጻባትን ብፍላይ ከኣ ኣንጻር ሰላማውያን ሰባት ዕላማ ዝገበረ ወተሃደራውን ዓሌታውን መጥቃዕቲ እንዳሓየለ ብምምጽኡ በዓል መዚ ሚግሬሽን ሽወደን ነቲ ቅድሚ ሕጂ ብዛዕባ ተወለድቲ ትግራይ ፖለቲካዊ ዕቑባ ዝምልከት ዝጸንሖ ኣጠቓቕማ ደጊሙ ክሪኦ ከም ዝተገደደ ኣፍሊጡ። ኩነታት ለበዳ ኮሮና ኣብ ዓለም ብሓፈሻ ኣብ ሽወደን ድማ ብፍላይ ኣብ ሓደገኛ ደረጃ ኮይኑ ይቕጽል ከም ዘሎ ሰበ ስልጣንን ክኢላታትን ተመሓላለፍቲ ሕማም ሽወደን ሓቢሮም። ኣብ በዓል መዚ ህዝባዊ ጥዕና ክኢላን በዓል ሞያን ተመሓላለፍቲ ሕማማት ኣንደሽ ተግኔል ንኩነታት ለበዳ ኣብ ዝሃቦ ዘሎ ቀጻሊ ሓበሬታ ኣብ ሽወደን ዋላ እኳ ዝተፈላለዩ መምርሕታትን ቀይድታትን ብምውጻእ ህዝቢ የተግብሮም እኳ እንተሎ ኩነታት ናህሪ እቲ ለበዳ ልዑል ከም ዘሎ ገሊጹ። በዚ መሰረት ናህሪ እቲ ለበዳ ስጋብ መፋርቕ ወርሒ ታሕሳስ ብዝለዓለ ናህሪ ክላባዕ ከም ዝኽእል ጸብጻባት ምክትታል እቲ በዓል መዚ የመልክቱ ብምባል ገሊጹ። ክሳብ ሕጂ ብጠቕላላ 225,560 ሰባት ብሕማም ኮቪድ-19 ከም ዝተለኽፉን ቁጽሪ ናይቶም በዚ ሕማም ዝሞቱ ሰባት ከኣ ናብ 6,500 ደይቡ ከም ዘሎን እውን እቲ መግለጺ ኣነጺሩ። እቲ ብሰንኪ ለበዳ ኮሮና ሃገራዊ ምርጫ ኢትዮጵያ ካብ ምዱብ ግዚኡ ዘሰጋገረ፣ ብኣንጻሩ ግን ኣብ እዋን ለበዳ ክቡር ህይወት ህዝብን ሃገርን ዝበልዐ ኩናት ብምኽፋት ሰብኣዊ ቅልውላው ዘስዕብ ዘሎ ኩናት ኢትዮጵያ ከፊቱ ብምባል ልዑል ዓለም ለኻዊ ውግዘትን ነቐፌታን ዝተገብረሉ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ምሕጽንታ ሰላማዊ ጻውዒት ብምንጻግ ዳግማይ ኩናት ብምውላዕ ልዑል ሰብኣዊ ክሳራ ምዝባል ሰላማውያን ሰባትን የኸትል ከም ዘሎ ንባይቶ ሕብረት ኤውሮጳ ወሲኽካ ዝተፈላለዩ ኣካላት ሕብረተሰብ ዓለም ሓቢሮም። ኣብዚ ሰሙን እዚ ባይቶ ጸጥታ ውድብ ሕቡራት ኣብቲ ግጭት ዝተሳተፉ ዘለዉ ወገናት ቀጥታ መስመር ረድኤት ንሰላማውያን ሰባት ክኸፍቱ፣ ብቐንዱ ኸኣ ውግእ ጠጠው ኢሉ ፖለቲካዊ ጸገም ብፖለቲካዊ ዘተ ጥራይ ከም ዝፍታሕ ብምትሕስሳብ ብኣፍሪቃ ሕብረት ዝተጀመረ ናይ ሽምግልና መስርሕ ሙሉእ ብሙሉእ ከም ዝድግፎ ኣነጺሩ። እዚ ከምዚ ኢሉ እንከሎ እቲ ውግእ ኣብ ዝቕጽለሉ ዘሎ እዋን ሸምገልቲ ሕብረት ኣፍሪቃ ኣዲስ ኣበባ ከም ዝኣተው ክፍለጥ ተኻኢሉ። መራሕቲ ክልላዊ መንግስቲ ትግራይ እቲ ጉዳይ ፖለቲካዊ ጸገም ስለ ዝኾነ ፖለቲካዊ ዘተ ጥራይ እዩ መፍትሒኡ ብምባል መርገጺኦም ደጊሞም ኣዊጆም ኣለዉ። እቲ ካብ 80ታት ስጋብ ፍርቂ 90ታት ኣብ ዓለም ፍሉጥ ተጻዋታይ ኩዕሶ እግሪ ዓለም ብምዃን ሽሙን ሽም ሃገሩን ብዓብዪ ዝና ዘጸውዐ ኣርጀንቲናዊ ዲያጎ ማራዶና ብዘጋጠሞ ሃንደበታዊ ወቕዒ ልቢ ኣብዚ ሰሙን ድሕሪ ምዕራፉ ብስድራ ቤቱን ህዝቢ ኣርጀንቲናን ወግዓዊ ናይ ምፍናው ስነ ስርዓት ጸሎትን ከም ዝተገብረሉ ካብቲ ሃገር ዝወፁ ጸብጻባት ኣረጋጊጾም። ኣብ ዘበነ ስፖርታዊ ህይወቱ ተጻዋታይ ሃገራዊት ጋንታ ኣርጀንቲና ብምዃን ንሃገሩ ብተደጋጋሚ ወናኒት ዋንጫ ዓለም ክትከውን ኣብ ርእሲ ምግባሩ ብውልቁ ኣብ ዝተፈላለዩ ክለባት ኩዕሶ እግሪ ኤውሮጳ ብምስላፍ ኣብ ታሪክ ኩዕሶ እግሪ ፍሉይ ታሪክ ከም ዘመዝገበ ምዃኑ ታሪክ ህይወቱ ከም ዘመልከተ ይንገር። ዲያጎ ማራዶና ወዲ 60 ዓመት ዕድመ እንከሎ ብሃንደበታዊ ወቕዒ ልቢ እዩ ብ25 ሕዳር 2020 ካብዚ ዓለም ብሞት ተፈልዩ። ክቡራት ተኸታተልቲ፣ እዚ ድሕሪ ምባል ናብ ሓፀርቲ ዜናታት ከሰጋግረኩም እየ። ስትራስቡርግ። ሃገራዊ ሕብረት ኤውሮጳ ብሓባር ኣንጻር ክታበት ኮሮና ንምሃብ ዝግበር መስርሕ ኩለን ሃገራት እቲ ሕብረት ልዑል ምድላው የካይዳ ከም ዘለዋ ካብ ብራስለስ ዝወፁ ሓበሬታ ኣረዲኦም። ብመሰረት እቲ ሓበሬታ ከከም ሃገሩ ብዝሳነ መንገዲ ክታበት ብኸመይ ኣገባብ ንህዝቢ ክወሃብ መደባት ብምውፃእ ስራሓውቲ ብምፅፋፍ ኣብ መወዳእታ ተበፂሑ ከም ዘሎ ክፍለጥ ተኻኢሉ። ዋሽንግተን። እቲ ብምርጫ ስዕረቱ ምቕባል ሓንጊዱ ኔው ነጀው እንዳበለ ኣብ ዕንክሊል ከም ዘሎ ዝንገረሉ መራሒ መንግስቲ ኣሜሪካ ንመስርሕ ምርኽኻብ ስልጣን ሓድሽ ፕሬዚደንት እቲ ሃገር ከዓናቕፍ ድሕሪ ምጽናሕ ቤት ምኽሪ ምርጫ ኣሜሪካ ብወግዒ ምስ ኣወጀ ስልጣነይ ብምግዳፍ ካብ ቤት መንግስቲ ኣሜሪካ ክወፅእ ድልው እየ ብምባል መግለጺ ከም ዝሃበ ካብቲ ሃገር ዝወፁ ሓበሬታት ኣመልኪቶም። ሄልሲንኪ። እቲ ብተሳታፍነት መብዛሕትነት ደቂ ኣንስትዮ እትምራሕ ጎረቤት ሃገር ፊንላንድ ኣብዚ ዓለም ብወጥሪ ለበዳ ተጸጊማትሉ ዘላ እዋን ልዑል ሃገራዊ ቁጠባ ከም ዘመዝገበት ጸብጻባት ኣረዲኦም። ኣቐድም ኣቢሉ ማዕከናት ዜና ዓለም ብዛዕባ ፊንላንድ እታ ሃገር ትመርሕ ዘላ ጓል ኣንስተይትን ልዑል ዜናዊ ሸፈነ ክህብ ከም ዝቐነያ ዝፍለጥ ኮይኑ ኣሎ። ብራስለስ። ኣብ ብራስለስ ሓደ ኢራናዊ ዲፕሎማስየኛ ዝርከቦም ካልኦት ኣርባዕተ ሰባት ኣብ ዓመት 2018 ኣብ ሃገረ ፈረንሳ ግብረ ሽበራዊ መጥቃዕቲ ብምውጣን ጉድኣት ከስዕቡ ሃቂኖም ብምባል ኣብ ቤት ፍርዲ ቤልጁም ክሲ ቀሪቡሎም ከም ዘሎ ተፈሊጡ። እቲ ኢራናዊ ዲፕሎማስየኛ ኣብ ሓንቲ ኤውሮጳዊት ሃገር ከም ልኡኽ ኢራን ብምዃን ስለያዊ ስራሕ ዝሰርሕ ከም ዝነበረን ነቲ መጥቃዕቲ የዋሃህድ ከም ዝነበረ እውን መርትዖ ከም ዘሎ እቲ ሓበሬታ ይገልጽ። ካብ ወገን መንግስቲ ኢራን ብዛዕባ እዚ ጉዳይ ዝተዋህበ መልሲ ግን የልቦን። ዝኸበርኩም ተኸታተልቲ መደባትና፣ ንሎሚ ዝበልናዮም ናይ ግዜ መሰናድኦና በዚ ተወዲኡ ኣሎ። ኣብ ናይ ሶኒ መሰናድኦ ስጋብ ንራኸብ፣ ብስም ኩሎም መሳርሕትና ሰናይ ቀዳመ ሰንበት ግዜ ክገብረልኩም እንዳተመነኹ፣ ብድሕሪ ገጻትናን ፌስቡክ እንዳተኸታተልኩም፣ ብፍላይ ኣብ ዩቲዩብ ንዘሎ ቻነል ፈነዋና ሳብስክራይብ ብምግባር መደባትና ክትከታተሉ እንዳዘኻኸርኩ፣ ሰላም።